ፍቕሪ ኣምላኽ ክሳበይ ዝብል ኢና ክንርኢ። እንታይ ይብል ኣለኹ? ፍቕሪ ኣምላኽ ክሳበይ ዝብል ኣርእስቲ ሂበ ማለት እዩ። ኣምላኽ ይመስገን። ንሕና መጀመርታ ክርስትያናት ክርድኣናን ክነስተውዕሎን ክንሓስቦን ዝግብኣና ኩሉ ግዜ ፍቕሪ ኣምላኽ ኣብ ህይወትና እንታይ እዩ? ፍቕሪ ኣምላኽ ኣብ ነገራትና ኩሉ እግዚኣብሔር ኣምላኽ ፍቕሪ እዩ። ሓቂ? ኣምላኽ ፍቕሪ እዩ። ጠራጠር ዲኹም? ወበሉ ደሓን ከምዚ ከምዚ ትበሉ። ተፋራርሁ ዘለኹም ከይመስለኒ ከምዚ ከምዚ ተይልኩም። እወ በሉ ደሓን ከምኡ ኮይኑ። ጎይታ ይባረክ። ስለዚ ፍቕሪ ኣምላኽ ብዝተረዳእናዮ መጠን እዩ ኣብ ህይወትና እንታይ እንዳገበረ ዝኸይድ? እናገዝአ ዝኸይድ ማለት እዩ። ኣምላኽ ይመስገን። ስለዚ ነፍሲ ወከፍ ክርስትያን ኣብ ፍቕሪ ኣምላኽ ዘለዎ ምርዳእ ክዓቢ ኣለዎ። ስለዚ ሎማዓንቲ እንሪኦ ቃል ወንጌል ዮሃንስ ምዕራፍ 13 ጥቕሲ 1 እየ ክርኢ ሎማዓንቲ ማለት እዩ። ኣምላኽ ይመስገን። ኢየሱስ ቅድሚ በዓል ፋሲካ፣ ሓድሽ ትርጉም እዩ እዚ፣ ፋሲካ፣ ካብዛ ዓለም እዚኣ ናብ ኣቦኡ ዝኸደላ ሰዓት ከም ዝበጽሐት ፈሊጡ፣ ነቶም ዘፍቅሮም ኣብዛ ዓለም እዚኣ ዘለዉ ናቱ ክሳዕ መወዳእታ ኣፍቀሮም። ነቶም ንመን ኢሉ? ንመን ኢሉ? ነቶም ናቱ። ነቶም ናቱሲ እንታይ ገይርዎም ኢልና ማለት እዩ? ስጋዕ መወዳእታ እንታይ ገይርዎም? ኣፍቂርዎም ኢልና። ኣምላኽ ይመስገን። ሕጂ እታ ስጋዕ መወዳእታ ፍቕሪ እንታይ ማለት እዩ? ምኽንያቱ ኣብ ወንጌል ዮሃንስ ምዕራፍ 3፣ ኩልና ኩሉ ግዜ ንፈልጣ ጥቕሲ እያ ማለት እዩ። ኣምላኽ በቲ ሓደ ወዱ ዝኣመኑ ኩሉ ክድሕን እምበር ከይጠፍእሲ፣ ዓዊልኩም። ንዓለም ኣፍቀራ እዩ ዘሎ። ክሳዕ መወዳእታ ትብላ ኣይትረኽቧን እዮም። ኣምላኽ ንዓለም ኣፍቂርዋ እዩ። ኣምላኽ እንታይ ገይርዋ እዩ? ንኹሉ ዓለም ኣፍቂርዎ እዩ። ክሳዕ መወዳእታ ዘፍቀሮም ግን መን እዮም እንድሕር ኢልኩም፣ ነቶም ናቱ ጥራይ። ኣብዚኣ እንታይ ኢሉ ዮሃንስ ክጽሕፋ ከሎ፣ ነቶም ናቱ ክሳዕ መወዳእታ እንታይ ገይርዎም እዩ ዝብለና ዘሎ? ኣፍቂርዎም። ንዓለም ግን ክሳዕ መወዳእታ ኣይኮነን ኣፍቂርዋ። ፍቕሩ ገሊጹ እዩ። እታ ፍቕሪ ዝገለጸሎም ናይ ምድሓን፣ ምስ ደሓንካ ህይወትካ ድማ ብክርስቶስ የሱስ ምስ ኮነ ግን፣ እታ ላይሰንስ ናብ ምንታይ እያ ትቕየር? እታ ፍቓድ ናብ ምንታይ እያ ትቕየር? ናብ ዘለኣለማዊት እያ ትቕየር። እታ ፍቕሪሲ ኮንዲሽናል ዘይኮነት፣ ኩሉ ግዜ እግዚኣብሔር ንዓና ክርእየና ከሎ፣ ኩሉ ግዜ ክንሓስቦ ዘለና፣ ኣምላኽ ንዓኻ ክርእየካ ከሎ፣ ብመን ኣሕሊፉ ይርእየካ? ብክርስቶስ ኣሕሊፉ ይርእየና። ስለዚ እታ ፍቕሪ ኣምላኽ ኣብ ህይወትና ክትልወጥ ዘይገበራ፣ ኣምላኽ ንዓኻ ክርእየካ ከሎ፣ ኣምላኽ ንዓኻ ክርእየኒ ከሎ፣ ኣምላኽ ንዓና ክርእየና ከሎ፣ ኣብ ድኻምና ይኹን፣ ኣብ ውድቀትና ይኹን፣ ኣብ ነገራት ኩሉ እግዚኣብሔር ክርእየና ከሎ ንዓና ብየን ኣሕሊፉ እዩ ዝርእየና? ብየሱስ እዩ ዝርእየና። ብየሱስ ክርእየና ከሎ ከኣ ብየነይቲ ፍቕሪ እዩ ዝርእየና ማለት እዩ? በታ ዘለኣለማዊ ዝኾነት ፍቕሪ። ዘይትልወጥ ፍቕሪ ማለት እዩ። ኣጋፔ ዝኾነት ፍቕሪ። ስለዚ እታ ፍቕሪ ኣምላኽ ትብል ኩሉ ግዜ ክንሪኣ ከለና፣ እታ ፍቕሪ ኣምላኽ ትብል እንታይ ፍቕሪ ኣምላኽ ኢለ ክሓስብ ከለኹ፣ ኣብ ሰለስተ ነገራት እየን፣ እተን ሰለስተ ሓሳባት ኣለዋ። እታ ቀዳመይቲ ምጽንናዕ ኣለዋ። እታ ፍቕሪ ኣምላኽ፣ ኣብታ ፍቕሪ ኣምላኽ ትብል ሲ፣ ኣብታ ፍቕሪ ኣምላኽ ትብል ምጽንናዕ ኣላ። ካልኣይቲ ሓይሊ ኣላ። ሳልሰይቲ ድማ ተስፋ ኣላ። እዚአን ሰለስቲአን ሰባት፣ ንሰባት፣ ንሓደ ኣማኒ በዘን ሰለስቲአን እዚአን ፍቕሪ ኣምላኽ እናተገልጸ ኣብ ህይወቱ ይጓዓዝ ማለት እዩ። ኣብ ግዜ ጓሂና ዘጸናንዓና እሱ እዩ። ኣብ ዝወደቕናሉ ዘተስኣና፣ ሓይሊ ዝህበና ንሱ እዩ። ኣብ ተስፋ ዝቖረጽናሉ፣ ኦሮማይ ዝበልናሉ እዋን ተስፋና ዘሐድሶ መን እዩ? እግዚኣብሔር እዩ። ስለምንታይ እዩ ከምኡ ዝገብር እንድሕር ኢልኩም ከኣኒ፣ እታ ዘለኣለማዊት ዝኾነት ፍቕሪ ናቱ ኣባና ስለ ዘላ እዩ። ክርእየና ከሎ ሲ በቃ ኩሉ ግዜ ንዓይ ክርእየኒ ከሎ እግዚኣብሔር ሲ በታ ኣምላኻዊ ዝኾነ ፍቕሪ እዩ ዝርእየኒ። ሕጂ ሰብ እቲ ኣምላኻዊ ፍቕሪ እንድሕር ዘይተረዲእዎ ኩሉ ግዜ ኣብ ምንታይ ይነብር መሲልኩም? እንታይ ከም ዝገብር በቃ ኣብ ስምዒት ናቱ ኩሉ ግዜ እታ ስምዒት ናቱ እታ ኣብ ውሽጢ ዘላ ነብሰይ ኢልዋ ዳዊት ምስ ንምንታይ ክትጨነቕ እንደለኺ ኢልዋ ኩሉ ግዜ ባዶነት እዩ ዝስምዓ እታ ውሽጢ። ባዶነትካ ክመልእ ዝኽእል ፍቕሪ ኣምላኽ ጥራይ እዩ። ባዶነትካ ክመልኣልካ ኣይክእልን እያ። ባዶነትካ ሰበይትኻ ክመልኣልካ ኣይክእልን እያ። ባዶነትካ ገንዘብ ክመልኣልካ ኣይክእልን እዩ። ባዶነትካ ሓዳር ክመልኣልካ ኣይክእልን። ባዶነትካ ደቅኻ ክመልኡልካ ኣይክእልን። ባዶነትካ ክመልኣ ዝኽእል ናይ እግዚኣብሔር ፍቕሪ ጥራይ እዩ። ክብሪ ንኣምላኽ ይኹን። ስለዚ ኩሉ ግዜ እታ ፍቕሪ ኣምላኽ ሲ ከምዚ ኖርማል ኢና ንሪኦ። በቃ ኣምላኽ የፍቅረና እዩ፣ ኣምላኽ እኮ ፍቕሪ እዩ፣ ኣምላኽ ገለ ኩሉ ሰብ እዩ ዝደጋግሞ። ኣምላኽ? ኣምላኽ ካብ ሰብ ዝፈልዮ እንታይ እዩ? ኣምላኽ ካብ ሰብ ይፍለ። ሰብ እኮ ፍቕሪ ኣለዎ ምሽ? ሰብ ፍቅር እኮ። ስጋ ኣበይ እንድሕር ኢሉ? ስጋዕታ መወዳእታ ዘላቶ ናቱ ማለት እዩ። ስጋዕታ ዘላትካ፣ ስጋዕታ ዘራኸበትካ እያ። እቲ ኣምላኻዊት ፍቕሪ ግና ስጋዕታ ዘራኸበትካ ዘይኮነሲ፣ ንዘለዓለማዊ ስጋዕቲ ክትኣትዎ ዝግብኣካ፣ ስጋዕቲ ናይ መጨረሻ እትብጽሕ ፍቕሪ እያ። ስለዚ ኩሉ ግዜ ንስኻ፣ ኣነ ክንመላለስ ኮልና፣ ኣብ ዝደኸምናሉ እዋን፣ ኣብ ዝወደቕናሉ እዋን፣ ኣብ ብዙሕ ነገር ኣብ ንሓልፈሉ እዋን፣ ኩሉ ግዜ ክንዝክሮ ዝግብኣና ነገር፣ ኦሮማይ፣ ሰይጣን እንታይ ይብለኩም መሲልካ? ሰይጣን እታ ዝብላ ሓንቲ ነገር እያ። ኦሮማይ። ድሕሪ ደጊም ክትስእ ኣይትኽእልን ኢኻ ይብለካ። ሕጂ ደኣ ከምዚ እንዲኻ ጌርካ፣ ሕጂ ደኣ ከምዚ እንዲኻ ተዛሪብካ፣ ሕጂ ደኣ ከምዚ እንዲኻ ሰሪሕካ፣ ከምዚ እንዲኻ ኮንካ። ኣምላኽ ክርእየካ ከሎ እንታይ ይብለካ? ልክዕ ከምቲ ንየሱስ ብኡ ዝሰመርኩ ወደይ ዝብሎ፣ ብኡ ዝሰመርኩ ወደይ ኢሉ ዝጽውዓካ ከኣ ኣስሚርኒ እዩ። ምኽንያቱ ኣምላኽ ንሰብ ክሪኦ ከሎ ብፍጹም ኩሉ ግዜ ክሓስቦ ከሎ፣ ኣምላኽ ክርእየና ከሎ ብየሱስ ክርስቶስ ጥራይ እዩ። ኣምላኽ ብየሱስ ክርስቶስ እንተዘይርእየና ግን ነፍሲ ወከፍና ኣብዚኣ ሕጂ ስክሪን እንተትኽፈት፣ ስክሪን እንተትኽፈት፣ ኣብዚኣ ሲ በቃ ልክዕ ከምዛ ጽሕፍቲ እዚኣ ተትሪእዋ ዘለኹም፣ ኦርሚ ካብዚኣ ምጽእ እንተትብል፣ እስቲ እናሰበኩ ከለኹ ከማን እንታይ ትሓስቡ? እግዚኣብሔር ዘርእየና እንተትኸውን። ከቢድ እዩ። ኣምላኽ ክርእየና ከሎ ግን በታ ዘለዓለማዊ ዝኾነ ፍቕሪ እምበር ብድኻምና ኣይኮነን። ኣነ ከማን እናሰበኩ ከለኹስ እንታይ ይሓስብ ኸውን ሲ? መጽእ ኸ ይሓስብ። ሰምዑን ኣሎ፣ ኣይሰምዕን ዘሎ ክብል እኮ ክእል እዩ። እታ ኣምላኻዊት ፍቕሪ ግን ከምኡ ኣይኮነት እምበኣር። እታ ኣምላኻዊት ፍቕሪ ኣጋፔ ኢልዋ ዘሎ ሲ ዘይትልወጥ እያ ማለት እዩ ኣምላኽ ይመስገን። ስለዚ ዋላ ኣብ ራእይ ዮሃንስ ክዛረብ ከሎ ሲ ኣብቲ ምዕራፍ 1 ጥቕሲ ካብ 4 ጀሚሩ ናብተን ሸውዓተ ማሕበራት ክልእኽ ከሎ እቲ ቃልሲ እንታይ ኢሉ? ካብቲ ዘሎን ዝነበረን ዝመጽእን ካብቶም ኣብ ቅድሚ ዝፋኑ ዘለዉ ሸውዓተ መናፍስቲ፣ ካብቲ እሙን ምስክር በኹሪ ምዉታት ርእሲ ነገስታት ምድርን ዝኾነ ኢየሱስ ክርስቶስ ጸጋን ሰላምን ምሳኻትኩም ይኹን። ንዕኡ ነቲ ዘፍቅረና ካብ ሓጢኣትና እውን ብደሙ ዘንጽሃና እግዚኣብሔር ኣቦ ድማ ናብ መንግስቱ ክህነት ክንኮኖ ዝገበረና ክብርን ስልጣን ንዘለኣለም ንዕኡ ይኹን ይብል። ነቲ እንታይ ዝገበረና እዩ ዘሎ? ካብ ሓጢኣት ኣውፂኡ ዘፍቀረና ኣምላኽ ኣውፂኡ ሲ ሓደ ሓደ ግዜ ኣእምሮና ብጣዕሚ ድሩት ስለ ዝኾነ ኩሉ ግዜ ንኣምላኽ ስለ ንድርቶ፣ በቲ ናህና መምዘኒታት ስለ ንኸይድ፣ እቲ ፍቕሪ ክንሓስብ ከለና፣ ምኽንያቱ ዓለም ኣተዓባብያና ድሕሪ ምንታይ እናልካ ኢና፣ እናልና ኢና መፂና። ኣድጊ ንዝገበረካ፣ እ? ጠይቂ ግበሮ። ጠይቂ ግበሮ። እዚ ማለት እንታይ ማለት እዩ? ድሕሪ ኣድጊ ንዝገበረካ ጠይቂ ግበሮ ማለት እኮ ፍቕሪ እንተሂብካ ፍቕሪ መልሰሉ። እንድሕሪ ጸሊእካ ከዓ ዓጽፊ ጽልኢ መልሰሉ እዩ እቲ ኣተዓባብያ ናህና። ንሕና ግን በቲ ኣተዓባብያና ክንከይድ ዘይኮነሲ፣ በቲ ኣምላኻዊ ዝኾነ ምርዳእ፣ በቲ ኣምላኻዊ ዝኾነ ምኽሪ፣ በቲ ኣምላኻዊ ዝኾነ ሓሳብ፣ ኣምላኽ ድማ ንዓና ዝርእየና መንገዲ። ክገርመኩም፣ ሓደ ሰብ ኣብ ኣምላኽ ዘለዎ ምርዳእ ትፈልጠሉ መንገዲ ሓንቲ እያ። እሳ ኸኣ እንታይ እዩ? እንድሕር ከምቲ ኣምላኽ ዝርእዮ፣ ከምቲ ኣምላኽ ንዓይ ዝርእየኒ እንድሕር ክርኢ ጀሚረ ጥራይ። ኣምላኽ ንዓይ እንድሕር ምሕረት ገይሩለይ፣ ምሕረት ክገብር ቀሊል እዩ። እንድሕር ናይ ኣምላኽ፣ ባህሪ ናይ ኣምላኽ ተረዲእኒ። ኣምላኽ ንዓይ እንድሕር ደኣ ብፍቕሪ እንድሕር ይሓቕፈኒ ኣሎ፣ ፍቕሪ ከፍቅር ግድን እዩ። እቲ ኣምላኻዊ ምኽሪ እንድሕር ዘይተረዲእና፣ እቲ ኣምላኻዊ ኣባይ ዘለዎ ዕላማ፣ ኣምላኽ ኣባይ ዘለዎ ምርዳእ፣ ኣምላኽ ኣባይ ዘለዎ ኣተሓዛ እንድሕር ዘይተረዲእና ግን ኩሉ ግዜ ብኣእምሮና ኢና ንንቀሳቐስ። ስለዚ እዩ ጎይታ የሱስ ክርስቶስ ኣብቲ መጨረሻ ክኸይድ ከሎ፣ "ሰላመይ ሂበኩም ኣለኹ፣ ሰላመይ ድማ ሓድገልኩም ኣለኹ። እቲ ኣነ ዝህበኩም ከምቲ ዓለም ሰላም ኣይኮነን።" ምሽ ኢልዎ? እዚኣ ኸዓ ሓንቲ ካብቲ መብጽዓታት ዝኣተወሎም ናይ መጨረሻ ሰዓት ናብ መስቀል ክኸይድ ከሎ፣ እታ ዝገበራ ነገር እንታይ ኢልዎ? "እምበኣር ስጋዕ ኣብዚ ምሳይ መጺኹም እዩ። ኣነ ይፈትወኩም እየ። ይፈትወኩም እየ ጥራይ እንድሕር ከይደ ከዓኒ እኽልቲ ኣይኮነትን፣ ስጋዕ መጨረሻ ኣነ ዘፍቅረኩም" ኢሉ። ስጋዕ መጨረሻ ከዓ ፍቕሩ እንታይ ገይሩ? ጎይታ የሱስ ክርስቶስ ገሊጹ። ስጋዕ መዓስ? ስጋዕ ንኸይድ ከዓ ንዓና ገሊጹልና ኣምላኽ ይመስገን። ኣብዚ ድሕሪ ማታ ምዕራፍ 13 ወንጌል ዮሃንስ እንድሕር እንዳ ከይድና ርኢና እኮ ድሕሪኡ ኣእጋር ደቂ መዛሙርቲ እንታይ ገይሩ እዩ ዝብለና? ሓጺቡ እዩ ዝብለና። እንታይ ገይሩ? ትሕት ኢሉ። እስኪ ኣብ ብጣዕሚ ትገርመኒ ጥቕሲ ኣላ። ኣምላኽ እኮ ፍቕሪ ክንብል ኮልና እኮ ጆክ ኣይኮነን። ይሁዳ ሲ ሰራቒ ነይሩ፣ ሓቂ ምሽ? ሰራቒ እኮ። ሃዋርያ ሰራቒ። እስኪ ኣነስ በቃ ኢለሲ ናብ እኮ ኣነ ክሓስብ ነይረሲ፣ ሰራቂ ምዃኑ ተትፈልጥ ኣብ ዝብል ሰብ። ሰራቂ ምዃኑ እንዳፈለጠ በቃ ፈሊጥዎ እዩ። ብዙሕ ነገር ጉድለት ከም ዘለዎ እንዳፈለጠ ከሎ ሲ፣ ኣእጋሩ ክሓጽብ ከሎ ግን፣ ስግር ኣይበሎን። እንታይ ደኣ ገይርዎ? ምስኦም ኣድግምታ ኣቢሉ ሓጺቡ። እንታይ ከም ትኸውን ጽባሕ እኮ ፈልጦ እዩ። ጽባሕ እኮ ባዕላ ክትገልጽ እያ። ጽባሕ ሲ ባዕላ ትገልጽ እያ ንይሁዳ። እሱ ግን ጎይታ የሱስ ክርስቶስ ግን ነቶም ዘፍቀሮም ኢሉ። ምኽንያቱ ጎይታ የሱስ ክርስቶስ ንኹሎም ዋላ ንይሁዳ ዘፍቀሮ ፍቕሪ በታ ዘለዓለማዊት ፍቕሪ ኣፍቂርዎ። ንይሁዳ ኣለኩም ዘለዎ። ምኽንያቱ ቅድሚ ይሁዳ ነብሱ ምቕታሉ እዩ እዛ ቃል እዚኣ ዘውፅኣ ዘሎ። ንገሊኹም ስጋዕ መወዳእታ የፍቅረኩም እየ፣ ንገሊኹም ግና፣ ኣይበለን። እታ ፍቕሪ እቲኣ ዋላ ንይሁዳ ነይራ እያ። ኣምላኻዊ ፍቕሪ ማዕረ እዚ እዩ፣ ኣሕዋት። ኣምላኻዊ ፍቕሪ ኣብ ህይወትና ኩሉ ግዜ ክንርድኦ ዝግባኣና፣ ሪላክስ ኮይና ክንከይድ፣ በቃ ተረጋጊእና ክንከይድ፣ ከምቲ ሰባት ድብሉኒ፣ ከምቲ ኩነታት ድብለኒ፣ ከምቲ ነገራት ኣነ እውጅ መዓት እየ፣ ፈቱ መዓት እየ፣ ኣውጅ ይኸውን። ሰነድ የላን እምበር ኩሉ ግዜ እውን ምስክረልኩም እየ። እንዳኸድኩ ከለኹ ክሪስትና ማን ኦፍ ጎድ ይሓልፍ ኣሎ። ሕጂ ትስምዕ ምሽ ኣለካ ከምዚ ካልእ ዝብል ዘለኹ ምሽ መስላ ሕልፍ እንዳልኩ ከለኹ ይሓልፍ ኣሎ እቲ ናይ ኣምላኽ ሰብ ይብላ። መን እዩ ገለ ዝፈልጥ? ቤትሮ ምሽ ኣሎ እዚ ስትሪኦ ዘለኹ። ምኽንያቱ ብዛዕባ ገዛእ ርእሰይ ዘለኒ ምርዳእ፣ ብዛዕባ ጽድቀይ፣ ብዛዕባ ህይወተይ፣ ብዛዕባ ነገራተይ፣ ብዛዕባ ኣከያይዳይ፣ ብዛዕባ ምእታይ ምውፀይ ኣይኮነን ዝርዳኣኒ። ኣነ ኣምላኽ ዘፍቀረኒ ፍቕሪ ኣብ መስቀል እዩ ኩሉ ግዜ ዝርዳኣኒ። ክደክም ከለኹ ከም ዘበርትዓኒ፣ ተስፋ ዝቖረጽኩሉ ተስፋ ከም ዝኾነኒ። ብዙሕ ግዜ ተስፋ ዝቖረጽኩሉ እዋን እኮ ነው። ንእዮብ እኮ ከጸናንዕ ኢሎም መጺኦም እንታይ ገይሮም? ሰብ ብስዕ በቃ። ዋላ ከጸናንዓካ እንተደልየ ከጸናንዓካ ይክእል እዩ ሰብ። ከጸናንዓካ እኮ ይደሊ እዩ ሰብ በቃ። ግን ናይ ሰብ ምጽንናዕ ማንም ከምኡ እኮ ገይሩ እዩ። ብዛዕባ ኣብርሃም ምሽ ከምኡ ገይርዋ ንኣጋር ክኸይድ ከሎ ኣውፂኣ ምስ በሎሲ ማያ ገለመታት ገለገለ ኣበይ በፂሕዋ? ምስ ከለት ወዲኣቶ በቃ። ናይ ሰብ ሓገዝ፣ ናይ ሰብ ግን ኣምላኻዊ ፍቕሪ ግን ስጋዕ መወዳእታ። ምኽንያቱ ኣብ ለሰ እኳ እንታይ ዝገብር እግዚኣብሔር ማለት እዩ? ማይ ዘውፅእ። ክብሪ ንኣምላኽ ይኹን። ስለዚ እታ ኣምላኻዊት ፍቕሪ ንብላ፣ ኣምላኽ የፍቅር እዩ ክንብል ኮንና፣ ኣምላኽ ምሳና ሻሂ ሰቲ ማለት ኣይኮነን። ኣምላኽ ምሳና ቡን ሰቲ ማለት ኣይኮነን። ኣምላኽ ፍቕሪ እዩ። ኣምላኽ ድማ የፍቅረኒ እዩ ክንብል ኮንና፣ እዘን ሰለስተ ነገራት ኣብ ህይወትና እንዳገበረ እዩ ዘጓዓዘና። ምጽንናዕ፣ ሓይሊ እንዳሃበ፣ እናጸናንዐ፣ ተስፋና ከኣ እንዳመለአ ኩሉ ግዜ እንታይ ይገብረና እንድሕር ኢልኩም ዘጓዓዘና። ስለዚ ኣምላኽ ፍቕሪ ምዃኑ በዚ ኢና ንፈልጦ። ተስፋ ዝቖረጽናሉ እዋን፣ ከላስ ኣይትረብሕን ኢኻ ኣይብለናን እዩ። ተስፋ ዝቖረጽኩሉ እዋንሲ፣ 10 ግዜ፣ ሓደ ሓደ ግዜ ምሽ፣ ኣነ ከምኡ በቃ ትደክም፣ በቃ ኣጆኻ፣ ከምዚ በቃ ንጸሊ፣ ገለ ትብሎ፣ ገለ ትብሎ፣ ገለ ትብሎ፣ በቃ ተደጋጋሚ፣ በቃ ተደጋጋሚ፣ ከምዚ ኮይነ፣ ከምዚ ኮይነ፣ ከምዚ ኮይነ ክብለካ ከሎ፣ ኣነ ሓቂ እየ ዝዛረበኩም። እንታይ በቃ ስልችወካ፣ ትደክም። ትሕግዞ እኮ ደለኻ፣ ግን ዓቕምኻ ውሱን እዩ። ኣምላኽ ግን እንታይ ኣይገብርን እዩ ማለት እዩ? ኩሉ ግዜ ኣይሕለልን እዩ ማለት እዩ። ስለዚ ኣምላኽ ፍቕሪ እዩ ክንብል ከለና ኩሉ ግዜ እንታይ ማለትና እዩ? ድሒርና ኩሉ ግዜ እግዚኣብሔር ምሳና እዩ። ኣብ ግዜ ድኻምና ምሳና፣ ኣብ ግዜ ብርታዐና ምሳና፣ ተስፋ ዝቖረጽናሉ ተስፋና፣ ሓይሊ ዝሰኣንናሉ ሓይልና ስለ ዝኾነ ኣምላኽ ይመስገን። ስለዚ ካልኣይ ቆሮንጦስ ምዕራፍ 1 ከይድና እንድሕር ርኢናያ፣ ካብ 1 ስጋብ 4 ከይድና ንርኣዮ። ክብሪ ንኣምላኽ ይኹን። እንታይ ኢሉ? ካብ ጳውሎስ ብፍቓድ ኣምላኽ ሃዋርያ ክርስቶስ ዝኾነ፣ ካብ ጢሞቴዎስ ሓውናን ካብታ ኣብ ቆሮንቶስ ዘላ ማሕበር ቤተ ክርስቲያን፣ ናብቶም ኣብ ኩላ ኣካያ ዘለዉ ኩሎም ኣመንቲ፣ ካብ እግዚኣብሔር ኣቦናን ጎይታና የሱስ ክርስቶስ ሰላም ንዓኹም ይኹን ድሕሪ ምባል፣ ኣብታ 3 እንታይ ኢሉ? እቲ ኣቦ ምሕረትን ኣምላኽ ኩሉ ምጽንናዕን ዝኾነ ኣምላኽ ኣቦ ጎይታና ኢየሱስ ክርስቶስ ይመስገን። እንታይ ኢሉ? በቲ ኣቦ ምሕረትን ኣምላኽ ኩሉ እንታይ? ምጽንናዕ ኢልዎ። ኣምላኽ ምጽንናዕ። እዚ በቃ ምጽንናዕ ኢልዎ። ኣምላኽ ሓደ ካብቲ ሽሙ ኣምላኽ እንታይ እዩ? ኣምላኽ ምጽንናዕ እዩ። ኣምላኽ ኣይድረትን እዩ ብሩኻት። ኣምላኽ ኣይድረትን እዩ። ኣምላኽ በቃ ፍቕሪ እዩ ክንብል ከለናስ ብምንታይ ይግለጽ እንድሕር ኢልናስ ብምጽንናዕ። ኣብ ግዜ መከራ ዘጸናንዕኹም ሰባት ትርስዕዎም ዲኹም? ኣብ ግዜ መከራኻ ዘጸናንዓካ ሰብ ብፍጹም ኣይትርስዖን ኢኻ። ኣጆኻ ዝበለካ ሰብ ኣይትርስዖን ኢኻ። ስለዚ ጳውሎስ ክዛረብ ከሎ ኣምላኽ ኣቦ ምጽንናዕ ኢልዎ በቃ። እዚ ኣምላኽ እዚ እንታይ ንዓና ዝገብረና ዘሎ ኢልዎ? የጸናንዓና። ኣነ ጥራይ ኣይኮንኩን ዘጸናንዓኩም፣ እግዚኣብሔር እዩ ባዕሉ ንሱ ዝገብረኩም። ንዓይ ዘጸናንዓኒ ዘሎ ንዓኹም ከኣ ከጸናንዓኩም እዩ ኢልዎም ዘሎ ሰብ ቆሮንቶስ። ስለዚ እዛ ፍቕሪ ኣምላኽ እዚኣ ኩሉ ግዜ ክንሓስብ ኮልና ኣምላኽ ኣጸናንዓኒ። ተስፋ ኣብ ዝቖረጽኩሉ ምጽንናዕ ካብ ማንም ኣይትጸበዩ። ምጽንናዕ ዘጸናንዕ እግዚኣብሔር እዩ። ኣብ ግዜ ሓዘን ዘጸናንዓካ እግዚኣብሔር እዩ። እግዚኣብሔር የጸናንዓካ። ስለዚ ኩሉ ግዜ ኣምላኽና ክንሓስብ ኮልና ናይ ምጽንናዕ ኣምላኽ ምዃኑ ክንፈልጥ ይግብኣና እዩ ማለት እዩ። ኣምላኽ ምስ ግዜና ንጻ። መዝሙር ዳዊት 23:4 እንታይ ኢሉ? በትርኻን ምርኩስካን የጸናንዓኒ፣ ንስኻ ምሳይ ኢኻ እሞ ኢሉ። ብድነ ድነ ሞት እኳ እንተኸድኩ እንታይ ኣይገብርን እየ? ካብ ክፉእ ኣይፈርህን እየ ኢሉ በቃ። በዓል ክስቶ ምሳይ ስለ ዘለዉ ኣይኮነን ኢሉ። በዓል ክስቶ ሓያላት ምሳይ ስለ ዘለዉ፣ በዓል ክስቶ ከም ስለ ዘሎ ኣይኮነን ኢሉ። ብድነ ድነ ሞት እኳ እንተኸድኩ ኣነ ግና እንታይ ኣይከውን እየ? ኣይፈርህን እየ። ምኽንያቱ በትርኻን ምርኩስካን የጸናንዓኒ። በትርኻ፣ በትሪ ናይ ስልጣን ምልክት እዩ። ምርኩስ ከኣ ናይ ምንታይ ምልክት እዩ? ናይ ምድጋፍ ምልክት እዩ። ምርኩስ መን እዩ ዝሕዞ? ዓቕሚ ሰኣነ። ወይ ድማ ጸገም ደጋጠሞ እዩ። ስለዚ በትርኻን ምርኩስካን የጸናንዓኒ ክብል ከሎ፣ በቲ ሓደ ስልጣን ትበኒ፣ በቲ ሓደ ከኣ እንታይ ትገብረኒ? ትድግፈኒ እዩ ዝብሎ ዘሎ ዳዊት። ጎይታ ይባረክ። ስለዚ ኩሉ ግዜ እዚ ኣምላኽ እዚ ንዓና እንታይ እንድሕር ኢልኩም፣ እናጸናንዐ፣ እናጸናንዐ ስልጣን ኣብ ህይወትና ክስልጥን እናገበረ እዩ ዘጓዕዘና ኣምላኽ። ኣምላኽ ፍቕሪ እዩ። ስለዚ ኣምላኽ ፍቕሪ ምዃኑ በዚ ኢኻ ንዓና ኣብ ህይወትና ንገልጸና ምዃኑ። ስለዚ ባህ ክብለኩም ግቡእ እዩ። ኣብ ግዜ ሓዘን በቃ ከጸናንዓና እዩ በቃ እግዚኣብሔር። ክብድ ዝብለኩም ነገራት ኣሎ? ዝኸብደኩም ነገራት ኣሎ? ኣነ ነገረኩም ሓንቲ እያ ሓንቲ። ኣነ ከም ኣብርሃም ንእሽተይ ኣብርሃም ኣቦና ኣብርሃም ማለት እዩ ኣይኮንኩን። በቃ ምንም ንእሽተይ ማለት ኣብ ገለ ከም ዝሓቀ የለን። ብራዘር፣ ነግረኩም ኣለኹ። ከጸናንዓኩም ስጋዕ መወዳእታ ከብጽሓኩም ዝኽእል እግዚኣብሔር እዩ። ስለዚ ተስፋ ዝቖረጽኩምሉ፣ ኣብ ጓህን ኣብ ሓዘን እንዳኣተኹምሉ፣ ኣብ ቅድሚ እግዚኣብሔር እንታይ ግበሩ? መጸናንዒኻ እግዚኣብሔር። ስለዚ እንታይ ግበረኒ? ጸናንዓኒ። ቃልካ ከምኡ እዩ ዝብል፣ መጸናንዒ ዝብል ቃልካ። ስለዚ ሎሚ ብብዙሕ መንገድታት ይሓልፍ ኣለኹ፣ ብብዙሕ ጓሂ፣ ብብዙሕ ነገራት ይሓልፍ ኣለኹ። ስለዚ እንታይ ግበረኒ? ጸናንዓኒ። ምኽንያቱ ኣምላኽ ምጽንናዕ ስለ ዝኾንካ ንስኻ። ኣምላኽ ምጽንናዕ እንተኢሉ እግዚኣብሔር ናይ ብሓቂ ከጸናንዓና እዩ። ምኽንያቱ ኩሉ ግዜ እግዚኣብሔር ወገን ቃል እዩ። ቃለይ ካብ ዝሓልፍ፣ ሰማይ ምድሪ ክሓልፍ ይቐልል ክብል ከሎ እኮ እንታይ ማለት እዩ? እግዚኣብሔር ከጸናንዕ ኢልካስ ምጽእ ኢሉ ሽዑስ፣ ድሓን ኣብኣ ጽንሒ ክትመስሊ ኣለኪ። ሓደ ሓደ ግዜ እኮ ሰብ ብኸምኡ እዩ። ድሓን ግደፎ ጥራይ ኣብኣ። ኣምላኽ ከምኡ እዩ። ጴጥሮስ ከምኡ ኢልዎ። ጴጥሮስ እንታይ ኢሉ? ብማያት ክኸይድ እንታይ ግበረኒ? ጸውዓኒ ኢልዎ፣ ሓቀይ ምሽ? ጸውዓኒ ኢልዎ። እሱ ኸኣ ተበጊሱ። ክጥሕል ምስ ጀመረ እንታይ ኢለና? ኢለና ኢሉ ሓግዘኒ ኢልዎ። ናህና ካልኩሌሽን ግን እንታይ እያ? ኖ፣ ክሰግድ ኣለዎ። ሒዝካ ስለ ዝኣቱ ክሰግድ ኣለዎ። መጀመርያ ክሰግድ ኣለዎ፣ ክሰግድ ኣለዎ። ሽዑ ምስ ደኸመ ኢኻ ክተውፅእ ኢኻ ትብል። ጎይታ ግን ክሰግድ የብልካ፣ ደሓን ሓደ ኢሉ ኣሰሳ ኣቢሉ ከውፅኦ ኢሉ። ጎይታ ይባረክ። እዚኣ እታ ኣምላኻዊት ፍቕሪ። ስለዚ ኣብ ህይወትና ኣብዛ ኣተናዮ፣ ኣብ ህይወትና ኣብ ዝወደቕናዮ እዋን ከተስኣናን ከጸናንዓናን ንጓሂና ክመልኦን ዝኽእል መን እዩ እንድሕር ኢልና፣ እግዚኣብሔር ጥራይ እዩ። ቁጽሪ 2 ሓይሊ ድማ ይህበና። ካብቲ መግለጺኡ ሓደ ከ እንታይ እንድሕር ኢልኩም ከኣኒ ሓይሊ ይህበና። ኣብ ኢሳያስ ምዕራፍ 40 ጥቕሲ 27 ከይድና እንድሕር ኢልና እንታይ ይብል? ኣጓዝ ይደኽሙን ይሕለሉን፣ ኣባጽሖም ሰንከልከል ይብሉ ኢሉ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ ኢሉ። ጎይታ ይባረክ። ሓይሊ ዝሕድስ መን? እግዚኣብሔር እዩ። ሓይሊ ዝሕድስ እግዚኣብሔር እዩ። ሓይሎም እንታይ ይገብር ኢልዎ? እቶም ንእግዚኣብሔር ዝጽበዩ፣ ንክስቶ ዝጽበዩ ከምኡ ኢሉ ድዩ? እቲ ንክስቶ ዝጽበ፣ እታ ንክስቶ ዝጽበ ኣይኮነን። ንእግዚኣብሔር ዝጽበ ግና ሓይሉ ከም ንስሪ እንታይ ይኸውን? ይሕደስ እዩ። ከም ብሓድሽ እንታይ ይገብር ማለት እዩ? ነቲ ደኺምዎ ዝነበረ ረጊፉ፣ እቲ ሒዝዎ ዝነበረ ከብርሮ ምኽኣል፣ ብድኻም ድዩ፣ ብዝተፈላለየ ምኽንያት ድዩ፣ ሒዝዎ፣ ገቲሩ ሒዝዎ ዝነበረ ነገራት እንታይ ይገብር? ድሒርኩም እግዚኣብሔር ጣዕ፣ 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 ጣዕ ኣቢሉ የውፅኦ። ከምዚ ምስ ገበርኩ ምእንቲ ከይንብል፣ ከምዚ ገይረ እኮ እየ በቃ ወፂአ ምእንቲ ከይንብል። ብሩኻት፣ ከምዚ ገይረ ምእንቲ ከይንብል፣ ኩሉ ግዜ እግዚኣብሔር ኣብ ግዜ ድኻምና መሰስ ኣቢሉ ባዕሉ ይወፅኣና። እዚኣሲ መዘማርያ ከምኡ ሽሎት፣ እዚኣስ ምሕረት ኣምላኽ እያ። ካሊእ ኢድ ዘይብሉ ኢሉ ምስ ጀሚሩላ ዮናታን፣ በቃ፣ ምሕረት ኣምላኽ ጥራይ በቃ። እዛ ምሕረት ኣምላኽ እዚኣ እንታይ ትገብር? መሰስ ኣቢላ በቃ ሓያላት ጌርና ክንወጽእ ትገብረና። ስለዚ ንሕና ሓያላት ኢና ክንብል ኮንና እኮ፣ በቲ ሓይሊ ዝህበኒ ኩሉ ከዓ ይገብሮ እየ፣ ምሽ ሓቂ? በቲ ሓይሊ ዝህበኒ ኩሉ እንታይ ይገብሮ እየ? ይኽእሎ እየ። ነየናይ? ጭንቀት ዶ፣ ጸበባ ዶ፣ ፍርሂ ዶ፣ ጥሜት ዶ፣ ጽምኢ ዶ፣ እዞም ኩሎም ኣስማት ዘለዎም ሃቦም፣ ኩሎም ኣእትዎም። ሕማም ዶ፣ ድኻም ዶ፣ እዞም ኩሎም ሃቦም። በቲ ሓይሊ ዝህበኒ እንታይ ይገብሮም እየ? ስዕሮም እየ። ንሕና ኸ ካብ ምንታይ ንበልጽ ኢልና? ካብ ሰዓርቲ ንበልጽ። መን እዩ ዝስዕር? እስኪ ሓያል ይስዕር በሉ። ዝስዕር መን እዩ? ሓያል እዩ። ንሕና ዘይኮንና ግን እቲ ባና ዝነብር ከኣ እንታይ እዩ? ኣነ ዘይኮንኩ፣ ኣብ ገላትያ ምዕራፍ 2 ክዛረብ ከሎ ከምኡ ኢሉ፣ ኣነ ዘይኮንኩ ክርስቶስ እዩ ኣባይ ዝነብር ዘሎ ኢሉ። ስለዚ ክርስቶስ ኣባና እንድሕር ኣሊኻ፣ ክርስቶስ ሓያል እዩ። ክብሪ ንኣምላኽ። ስለዚ ክንደክም ከለና ብፍቕሩ እንታይ ይገብረና? ሓይሊ ዕቂቡ የውፅኣና ብሩኻት። ኣይደኸምናን፣ ስለ ዘይደኸምና ኣይኮናን ነገር። ስለ ዘይደኸምና ኣይኮናን ነገር። ኣብ ግዜ ድኻምና ሓይሊ፣ ብሓቂ ኣለኩም ዶ? ድኻመይ ኢልዎ ንጳውሎስ እዩ። ድኻመይ ሲ ብሓይሊ እዩ ዝግለጽ እዩ። መጨረሻ እዩ። ኣነ ክነግረኩም፣ በቃ እስኪ ከመይ ገይረ ሎመዓልቲ ከገልግል እየ ዝበልኩሉ እዋንሲ፣ ናይ ሓቂ ማዕረ ክንደይ ናይ እግዚኣብሔር ምሕረትን ናይ እግዚኣብሔር ሓይልን ማዕረ ክንደይ ባዕሉ እግዚኣብሔር ብጸጋ ኣብ ህይወተይ ከም ዝሰርሕ ብዙሕ ግዜ ርእየ እየ። ብብዙሕ መንገድታት ኣእምሮኻ እስር ስር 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 ኢሉስ ከመይ ኢለ ከገልግል በቃ ገለ ዝበልኩሉስ እግዚኣብሔርሲ ፈውሲ ገብር። ዋው! ትግረም። ዋ! ደኺመ እኮ እየ ነይረ። ሓደ ሓደ ግዜ በቃ ልሕ ኢለ፣ ከምዚ ሕጂ ኣይኮነን፣ ሓዳር ጸሎት፣ ናይ ሰዓታት ከይኮነ፣ ሙሉእ ለይቲ ንሓድሮ ነበርና እዋን፣ ስራሕ ውዒለ፣ ሙሉእ መዓልቲ ደኺመ፣ ገለመታት ገለ፣ በቃ እስኳላ 2 3 ሰዓት ኮን፣ ንዓንኳ ኣሞራል ኾኖም ኢለ ምጽእ እብል እሞ፣ ራና ማድያ፣ ላባሳ ማድያ፣ ምስ መንፈስ ቅዱስ ውሽጥኻ እንዳወረ፣ እንዳወረ ሓይሊ ሙሉእ ቁጻር እንዳኣተኻ፣ እንዳኣጸኻ፣ ሽዑ እንታይ ትጅምር? ሃሌሉያ ክትብል ትጅምር። ጎይታ ይባረክ። ስለምንታይ ድሕርኩ ተገጢሙ እንዲ ሰብከ። ጎይታ ይባረክ። ገጢምዋ እኮ እዩ ባዕሉ። ሰብኣይሲ ካብ ሰማይ ኮይኑሲ እንታይ ገይርዋ? ግጥም። ሽዑ በቃ ንስኻ ኣብ ቅድሜኻ ጠጠው ድብላ በቃ ከምዚ ትነፍር ዘለኻ ኮይኑ ይስምዓካ። ምኽንያቱ እቲ ፓወር፣ እቲ ሓይሊ ተለቂቁ እዩ። ጎይታ ይባረክ። ስለዚ እግዚኣብሔር ፍቕሪ እዩ ክንብል ኮና እግዚኣብሔር ሓይሊ ስለ ዝለቅቕ ኣብ ህይወትና እዩ። ክብሪ ንየሱስ ይኹን። ሳልሳይ፣ ተስፋ። እዚአን ሰለስቲአን ኩሉ ግዜ ይትረስዕዎ። ፍቕሪ ኣምላኽ ክትዝክሩ ከለኹም፣ ፕሊዝ። ተስፋ ይብልካን ይብለካ። ኣብ ካልኣይ ቆሮንጦስ ክዛረብ ከሎ እንታይ ኢሉ እዚ? ጳውሎስ፣ ንሕና ከምቶም ተስፋ ዘይብሎም ኣይኮንናን ኢሉ። ተስፋ ኣለና ኢሉ። ተስፋና ኸዓ ኣበይ ኢልዎ? ኣብዚ ምድሪ እዚ ኣይኮነን ኢልዎ። ተስፋና ኣበይ ኢልዎ? ቤት ኣዳልዩልና ኣሎ። ሰማያዊት ቤት እያ እዛ ቤት እዚኣ ኸዓ ኢልዎ። ጎይታ ይባረክ። ንሕና እኮ ተስፋና እኮ በዚ ዘይጠቅም ነገራት እኮ ኢና። ነቲ ናይ ሰማያዊ ነገር እኮ እንታይ ጌርና ኣሰብና መሲልኩም? መኪና ገዚኤ፣ ገዛ ገዚኤ፣ እንዲዚ ኣለኒ፣ ከምዚ ኣለኒ። ዋላ እቲ ሰማያዊ ነገር እንድሕር ተረዲእካ፣ እዚ ምድራዊ ነገር ኖርማል እዩ። ነዚ ምድራዊ ክትንዕቕ እንድሕር ኮንካ፣ ነዚ ምድራዊ እንድሕር፣ እቲ ሰማያዊ ነገር ክርዳእካ ኣለዎ። ኣምላኽ ንዓኻ ኣትዩካ ዘሎ ተስፋ እንድሕር ተረዲእካ፣ እዚ ምድራዊ እዚ ናተይ፣ ዋላ ሓንቲ ኣይኮነን ንዓኻ። መሊኡ፣ በቃ፣ በቃ፣ ኣምላኽ ባሪኹኒ። ኣብ ሰማያት ኣብ ጎይታና የሱስ ክርስቶስ ዝባረኸና እዩ። ኣብ ሰማያት እናነበርካ፣ ገዛኻ እኮ ኣብ ሰማይ እዩ። ኣብ ሰማያት ኢኻ ትነብር ዘለኻ ንስኻ። ስጋና ዝኸውን እንተደስ በቃ ኣብዚ ንነብር፣ በዚ ንሓልፍ፣ ብብዙሕ ነገር ኣሎ። ቃል ኣምላኽ ክዛረብ ከሎ ግን እንታይ ኢልና? ኣብ የማን ኣምላኽ ኢልና። ኣተሓሲቦ ብሎ ምንም ነገር ዘይብልና። ሚስተር ጨ፣ ሚስተር ቀ፣ ሚስተር ሓ፣ ኣብ የማን ኣምላኽ ተቐሚጥካ ኣለኻ ክብለና ከሎ እግዚኣብሔር ደስ ኣይብለና? እዚ መሰላስሎ እውን እቲ ፍቕሪ ኣምላኽ እናተረዳእናስ፣ ዋው፣ እግዚኣብሔር፣ ኣባይ ዝገለጽካዮ ፍቕሪ። እዚ ተስፋ እዚ ሒዘ እኮ ይንቀሳቐስ ዘለኹ። እዚ ተስፋ እዚ ሒዘ እኮ ይመላለስ ዘለኹ። ተስፋይ እኮ ኣብዚ ምድሪ እዚ ኣይኮነን። ብምርካበይ ምስ በኣለይ ኣይኮነን። ብስርሐይ ኣይኮነን። ብነገራት ስለ ዝተኸናወነ። እዚ ኣይኮነን። ተስፋ ናተይሲ ካብዚ ዝዓቢ ኣብ ሰማያት እግዚኣብሔር ኣቐሚጡለይ ኣሎ እንድሕር ኢልና፣ ናይ እግዚኣብሔር ፍቕሪ ብህይወትና እንዳረኣና እንዳስተማቐርና ክንከይድ ኢና። ክብሪ ንኣምላኽ ይኹን። ዕብራውያን ኣንብበለይ እስኪ ሳሚ፣ ወይ ከዓ ደሓን እስኪ። ዕብራውያን ምዕራፍ 10:23 እስከ ንርኣያ። ክብሪ ንኣምላኽ ይኹን። 10:23 ንርኣያ። ክብሪ ንኣምላኽ ይኹን። ወዳ ኺንጆ። ክብሪ ንየሱስ ይኹን። ሃሌሉያ። 10:23። ናይ 11:23 እያ መስለኒ። 23 እያ። እቲ ተስፋ ዝሃበና እሙን እዩ እሞ፣ ነታ እሙንቶ ተስፋና ብዘይ ምንቕናቕ ነጽንዓያ። እቲ ዝሃበና እንታይ እዩ? እሙን እዩ። እሙን እዩ። ልዕሊ ዋላ እንዳ ደላ ብለኒ። ልብና ካብ ክፉእ ሕልና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ምሉእ ብተረዳእና እምነት ብቕኑዕ ልቢ ንቕረብ እዩ። ንቕረብ ናበይ? ናብ ኣምላኽ። ሽዑ እቲ ተስፋ ዝሃበና እሙን እዩ እሞ፣ ነታ እሙንቶ ብዛዕባ ሕጂ ክንመጽእ ከለና፣ ልዕሊ ዋላ ድሕሪ ከድኩም ድሕሪ ኢኹም ሲ፣ ናብ ኣምላኽ ብብዙሕ መንገድታት ድኻም ክንመጽእ ከለና ሲ፣ ናብ ኣምላኽ ኢልና ክንቀርብ ከለና ሲ፣ ኣብ ቅድሜና ሲ ዝኸሰና ነገር ኣይሃሉ። ኢዱ ዝደለፍቶ ዕድኡ ድሕር ጀሚሩ ድሕር ኢኹም። ዝኸሰና ነገር፣ ምኽንያቱ እግዚኣብሔር እቲ ተስፋ ዝሃበና ኣምላኽ ንሱ እንታይ እዩ ዝብለና ዘሎ ሕጂ? እሙን እዩ። እቲ ተስፋ ዝሃበካስ እግዚኣብሔር እሙን እዩ። ደኺምካ፣ ደኺምካ፣ ወዲቕካ፣ ተስፋ ቆሪጽካ፣ በቃ ስለ ዝበልካስ እግዚኣብሔርሲ ነቲ ዝሃበካ ተስፋስ እንታይ ይገብረሉ? ኣይወስዶን እዩ። ክርስትና ሓደ ሓደ ግዜ ኢሉ በቃ ከምዚ ሃይማኖት ክትኮን ከለኻ ከምቲ ዓንተ ወደ ኣንበበታ ከምዚ ዝጸውም፣ ከምዚ ገብር፣ ከምዚ ገብር፣ እሱ ሃይማኖት እዩ። ክርስትና ፍቕሪ ኣምላኽ ምርዳእ፣ ኣምላኽ ዝፈጸሞ ኣብ ህይወትካ ምቕባል ጥራይ እዩ። እዚኣ እያ በቃ። ስለዚ ብግብሪ እንድሕር ደኣ ኮይና፣ ኩሉ ግዜ ግብርን ጎይታ የሱስ ክርስቶስ ዝፈጸሞ ሓዋዊስዎ እዩ ሰብ ዝኸይድ። That's why ጸዲቕና ክትብል ከለኻ ርእሶም ዝሓሙ ሃይማኖታውያን። ጸዲቕና እንተ ኢልካ፣ ዋይ! መጌርካ ጸዲቕካ እሞ በዓል ምሳና ታክሲ እንዳሰርሓኻ እሞ። እዎ። ትዝውር ነው በቃ ምሳና እንዳሰርሓኻ ከመይ ገለ ጸዲቕካ ትብል ኣለኻ እሞ። ኣንታ ጸዲቐ እሞ በቃ። ኣነ ብዝፈጸምዎ ዘይኮነስ፣ ኣብ ሰማይ ብዝፈጸሞ ኣምላኽ እግዚኣብሔር ብጎይታና የሱስ ክርስቶስ ገይሩ ዝሃበኒ ጽድቂ። ስለዚ እዛ ተስፋ እዚኣ ኸ እንታይ ኢልዋ? እቲ ተስፋ ዝሃበና እንታይ እዩ? እሙን እዩ ማለት እንታይ ማለት እዩ? ሓሳቡ ዘይቅይር፣ መደባቱ ዘይቅይር፣ ነቲ ዝተዛረቦ ነገር በቃ ብዝኾነ ምኽንያት ምድካምካ፣ ተስፋ ምቁራጽካ፣ ብኩነታት ዝብለካ፣ ብነገራት ዝብለካ፣ ብዘይምክንዋን፣ ብጥዕና፣ ብገለ፣ ብዝኾነ ምኽንያት ዘይቅየር ማለት እዩ። ኣምላኽ ኣይቅየሮን ይብልካ። ስለዚ ጸዲቕካ ካብ ድሕሪ ኢልካስ፣ እስከ ጸዲቐ ይበሉ። በቃ፣ ተረጋጋ። እሱ እንዲ ተስፋ ሂቡኒ። ተስፋ ሂቡኒ፣ ዘለኣለማዊ ህይወት ወሪስካ ካብ ድሕሪ ኢልኒ፣ ወሪሰ። ከምዚ ክውስኸላ ዝበሃል ነገር የለን። ክውስኸላ፣ በቃ ከምዚ ክትውስኽ ኣለካ፣ ከምዚ ክትገብር ኣለካ። ድሕሪ ጀሚርካ ክትከይድ፣ ክትከይድ ትጸንሕ፣ ሻዕ ሓንቲ መዓልቲ ምስ ተጋገኻ፣ ሰይጣን ኣብኣ ረኺቡ፣ ኣንጀት በቃ። ከምዛ ናይ ኣብርሂም ሓወይ ኣብ ኢትዮጵያ እንዳደወለ ከሎ፣ እንዳደወለ ከሎ ሞባይል ከምዚ ሞተር ሳይክል ገይሮም ካብ እዝኑ መንጢሎም ሒዞሞ ከይዶም። ደሓን ኣሎ እንዳልካ ማለት እዩ። ስለዚ ኣብ ህይወትኩም ደሓን ኣለኹ እንዳበልካ ከለኻ፣ ኣነ በቃ ከምዚ፣ በቃ ከምዚ ከይገብር ዘለኹ፣ ከምዚ ዝሰርሕ ዘለኹ እንዳልካ ከለኻ፣ ሰይጣን እንታይ ክገብረካ እዩ? ደሓን እዩ ዘሎ ምድሪ እንዳልካ ከለኻ፣ ትበሃል የላን። ሽዑ ኩሉ ተስፋኻ ይጽልምተካ። ጸሊምትካ ድዩ? ደሓን ኩልና ተረኺብና፣ ሰሪቐ ኣዲስ ኣበባ ምስ ከድኩ። ባ፣ ካባይ ክሰርቁ? ባ፣ ዘይከውን፣ ገለ መታት፣ ገለ ኢለ ከይደ፣ ጣዕ ኣቢሎም ለኻ ንዓይ ደሓን ከም ህይወት ኣይኮነን። እንታይ ክብለኩም ደልየ? ትውክልትኻ ድሕር እቲ ኣብ ርእሱ፣ ትውክልቱ ኣብ ርእሱ ዝገብርሲ፣ ርጉም ይኹን ኢልዎ ኣሎ መጽሓፍ ቅዱስ። እቲ ናብ ኣምላኽ ዝውከል ግና ኢልዎ፣ ኩሉ ግዜ ፍሬኣ ትህብ ኢልዎ። ኩሉ ግዜ ኣብ ኣምላኽ ምውካል። ስለዚ እቲ ተስፋ ዝሃበና ኣምላኽ ንሱ እሙን እዩ። ተሲእና ንጸሊ። ጎይታ ይባረክ።